فطرت برهان بتحتي فطاري فطرت السلام تغنيت نحدري أول حبات تغنينا مدري سلا نفستنا قفينا البحري حجونا نكاس وان وقعتا سلا زنغسنا عندي وحليب وقوتا عمام قدمينا نزلو ايدك حال والله سماينا نوقيدو وموطأ لكاتي تجميرنا خزاز مرام بكويس الزراحة سمريت الله يقرف صقي كيف قصنا سبت كيسعنا زرقي عسير سنا عسير سنا يكرامتي وعجز صبره تقوي خلنا يوم متائي سرقيانا كم عيني عارات صديقات تنادفون حبابات سفرة قلبه مهرت بحري تكنولوجي مرمر بحري ننقص ونقبرة شنشاي كتام أمرة ننقص حجة وننقص بيتنا ساتحدث مكاني مسمار فتوحات مسقى بتاريخ ورقة ودمنا سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنان باقنانيو لومون كم وترو أقدس زيناتاتن تنتنان حيزنا لكم قريبنا لنا كساب مغداتنا إذا مدب مسانا كتصنحو بخبرنا عدمكم لايك مقبار شير مقبار كومنت مقبار سبسكرايب مقبار دما نزي سرحنا تتحجزون معصنكم نتوم زقبركم دما كم وترو دقاقيمنا نامسكنا أمنا لومي بلان بروغرامنا خناتشينا نايلومي أقداسي ፍጻመ ስለዘሎ ብዛዕባ ኢና ክንዛረብ ብደረጃ ዓለም ጽልዋ ዞባና እንታይ ክኸውን ከም ዝኽእል ድማ ክንሪና ስለዚ ግዜ ከይወሰድና የቀይ ባህር ንጉስ ነች በምንባለው የምትታወቀው ከጥንት ጀምሮ ታሪኳ፣ ስልጣኔዋ፣ ንግዷ ሁሉ ነገር ከቀይ ባህር ጋር የተሳሰረ ነው። ኢትዮጵያ ደግሞ አሁን ባለችበት ሁኔታ ላይ 130 ሚሊዮን ህዝብ ተከታይ ያላት በዚህች ሀገር ውስጥ ከዛ አልፎ ኢንቨስተሮች እየመጡ ነው፣ ቱሪስቶች እየመጡ ነው። هجيتي عبيوم نيشتيوم مهوروم زي مهوروم everybody بزعبا حتو ناي بحري بروباغندا مقبار حنساب ترايدي يكونها بتي أشحات ناي بروباغندا مشين سناتهم نتزقبر بستفل عليه ملكة ناب تيك توك ديو ناب انستغرام ديو ناب تويتر ديو ناب كلا ديو ناب كله أب بروباغيتا مقبار يمزلو بفلاي دما እዚኣ ስእሊ እዚኣ ኣብ ሶሻል ሚድያ ብብዝሒ ትዘውራላ ንሳ ድማ ከም ትሪእዎ ዘለኹም መበል 70 ዓመት ናይ ኣብይ ኣሕመድ ስለ ዝኾነ ኣብ መበል 70 ዓመቱ ሓደ ካብቲ ዓብይ ፕሮፓጋንዳ ዝግበረሉ ዘሎ ከም ትሪእዎ ዘለኹም መርከብ ሒዞም ኣብቲ ስቴድዮም ኣብ ብዙሓት ከተማታት ናይ ኢትዮጵያ ጎስጓስ ይግበር ከም ዘሎ ኣብይ ኣሕመድ እቲ ባሕሪ ክመልሰላ ዝኸኣለ ቀይ ባሕሪ ናብ ኢትዮጵያ ክመልስ ዝኸኣለ መራሒ ዝብል ሽም ንምድፋእ ኣብ 2015 ምርጫ ክካየድ እዮም ዝብሉ ዘለዉ ስለዚ እቲ ምርጫ እኳ ፍሉጥ እንዲመን ከም ዝዕወት ኣብ ከም ዝኾነ ከመይ ገይሩ ይምረፅ ግን እንታይ ዓይነት ሕፅበት ኣእምሮ ክገብር ክእል ኣብቲ ሕብረተሰብ ብዙሕ ፑሽ ክገብር ምዃኑ ንሪኦ ኣለና this is another thing ፈለው ክንገብሮን ክንከታተሎን ዘለና ኣብዚ እዋን እዚ መበል 70 ዓመቱ በዚ ናይ ኣጀንዳ ናይ ባሕሪ ዝያዳ ሓደ እቲ ኮሪዶር ልምዓት ዝብል ብዙሕ ለውጢ ገይረ ኢሉ ክፍክር ከሎ በቲ ካልእ ድማ ናይ ኣፍደገ ባሕሪ ቀንዲ ነቲ ውሽጣዊ ጉዳይ ውሽጣዊ ፀገም ናይ ኢትዮጵያ ኣፍደገ ባሕሪ ስለ ዘይብልካ እዩ ኣፍደገ ባሕሪ ተትረክብ ኩሉ ሽግራትካ ምተፈትሐ ስለዚ ኣብይ ኣሕመድ እንታይ ዝብል ዘረባ እዮም ዝዛረቡ ኣብ ፅሑፋት ናቶም ዝጥቀምሉ ማለት እዩ
ንሃይለ ስላሴ ንኣባይ ሓሳብ ዘንቀደ መለስ ዜናዊ ድማ ነቲ ሓሳብ ኣብ ግብሪ ስጉምቲ ዝወሰደ ክኸውን ከሎ ሃይለ ማርያም ኣብ ድማ ሓደ ነቲ ኣባይ ዝወድእ ክኸውን ከሎ ልዕሊ ኩሉ ግን ቀይሕ ባሕሪ ዝመለሰት ዝብል ሌጋሲ ናቱ ክኸውን ሕልሚ ከም ዘለዎን ንሳ እንተገይሩ ድማ ንጉስ ክገብርዎ ከም ዝኽእሉ ምክንያቱ ንባሕሪ ዝመለሰ ንጉስ ንክኸውን ዝበለፀ ባይ ዘ ወይ ኣብይ ኣሕመድ ንጉስ ኣብ ርእሱ ዝኣተወ ኣብቲ ሳይኪ ናቱ ዝኣተወ ምዃኑ እቲ ንጉስ ምዃን ርኢና ኣለና I mean this is not a secret ፓላስ ሰሪሑ ኣሎ ናይ ንጉስ ፓላስ ሰሪሑ ኣሎ ኢማራት ምስ ገዳ ኣብቲ ንጉስ እንዳ ንጉስ ምስ ተቐበልዎ ከምኡ ዓይነት ክሰርሕ ኣለኒ ኢሉ ካብ ዋይት ሃውስ ናይ ኣሜሪካ ዝዓቢ ፓላስ ሰሪሑ ኣሎ ጀነራሊ 4 ዓመት ን5 ዓመት ዝተመርፀ መራሒ ክንዱ ገንዘብ ኣብ ፓላስ ኣይጥፍእን እዩ ብፍላይ ከምዚ ዓይነት ሰብ እዚ ዓይነት ሰብ ግን ኩሉ ኩሉ ነገሩ ንጉስ ክኸውን ሓሳብ ስለ ዘለዎ ንኩሉ ነገር ኣጥፊኡ ንጉስ ክኸውን ከም ዝሓስብ ዘሎ ኢትዮጵያውያን ግን ኣብ 7 ዓመቱ ዝረኣናዮ እንታይ እዮም ዝብሉ ዘለዉ ቁፅሪ 1 ሲቪል ዎር ኩናት ሃድሕድ ካብ ዝመፀላ ክሳብ ሎሚ ኢትዮጵያ ካብ ኩናት ሃድሕድ ክትወፅእ ኣይከኣለትን ባይ ዘ ወይ ኣብይ ኣሕመድ ኩናት ሃድሕድ ጠጠው ከብለ የብሎምን ኣብ ዝቐረባ ንፓርላማ ቀሪቡ ኩናት ሃድሕድ ንሓድሕድና ምቅትታል ባህሊ ናይ ኢትዮጵያ ኢልዎ ኣነ ኮንኩን ጀሚረዮ ካብ ጥንቲ ኢትዮጵያ ኩሉ ግዜ ምስተቃተልና ኢና ኢልዎ ደናቁር ስለ ዝኾነ ኣብቲ ህዝብና ድንቁርና ስለ ዘሎ ንሓድሕድና ምቅታል ኣካል ናይቲ ሳይኪናትና ኣካል ናይቲ ኣተሓሳስባ ናይቲ ኢትዮጵያ እዩ ብምባል ነቲ ዘሎ ኩነታት ክቕይሮ ዘይኮነሲ ከም ንቡር ጌርና ንውሰዶ ብምባል ተዛሪብዎም ነይሩ ሕጂ ኣብ ካልእ ግዜ ሜይ ኣብ ሓደ ቦታ ነይሩ ኸውን ሲቪል ዎር ሕጂ ኣብ ኩሉ እዩ ዘሎ ናይ ኣምሓራ መግለፂ ዝርከቦ ኣይኮነን ምክንያቱ ጭብጢ ብጭብጢ ክንዛረብ ስለ ዘለና እቲ ሲቪል ዎር ብዝተፈላለየ መልክዕ ክትገልፆ ትኽእል ኢኻ ከምዚ ዓይነት ሲቪል ዎር ግን ኣብ ኢትዮጵያ ተራእዩ ይፈልጥን እዩ ኣብዚ ረእይዎ በኩረና ዝበሃል 33 ሰብ ኣብ ክልል ኣምሓራ ኣብ ማእከላይ ጎንደር ማለት እዩ ብድሮን ተቐቲሎም ኣሚን ከምዚ ዓይነት ዜና ብዓለማ ይረአን እዩ ሲቪላውያን ብድሮን ተቐቲሎም ዝበሃል ዘረባ ይትሰምዐን ካብ ካልእ ዓለም መይቢ ኣብ ዩክሬን ኢኻ ክትሰምዕ ትኽእል ራሻ ገለ ክትገብር ካላ ሲቪላ ወይ እውን ዩክሬን ገለ ትሕቲ ቅርፂ ንራሻ ክትሃርም ሲቪላውያን ተቐቲሎም ክትብል ትኽእል ኢኻ ኣብ ኖርማል ሃገር ድሮን ሲቪል ቀቲላ ዝበሃል የለን ከምኡ ዜና ብዓለም I don't understand it why is it ዓብይ ሄድላይን ክኸውን ዘይክእል ተርዲኹም ኣለኹም ኣብ ኤርትራ ገመል ኣብ ከተማ ሸይኑ ዜና ንሜይንስትሪም ሚድያ ተርዲኹም ኣብ ኤርትራ ንእሽተይ ነቓዕ ኣብቲ ሜይንስትሪም ሚድያ ዜና ዓብይ እዩ 33 ደቂ ሰባት ብድሮን ተቐቲሎም ግን for some reason ኣብ ቢቢሲ ወይ እውን አልጀዚራ ዜና ኣይኮነን ትሪእዎ ኣለኹም እቲ ዳብል ስታንዳርድ this should have been the headline everywhere ምክንያቱ የስ ሓደጋ መኪና ወይ ገለ ቀትለካ ኸል እዩ ሓደ ሰብ ግን ድሮን ናይ 21 ክፍለ ዘመን ተጠቂሙ ኣብ ህዝቡ ኣብ ውሽጢ ሃገሩ ብድሮናት ብሚሳይል ገይሩ 33 መጀመርያ ግዜ ኣይኮነን እዚ ናይ መወዳእታ ድማ ኣይኮነን ቀፃሊ ዝጥቀም ዘሎ እዚ ስለዚ እቲ ሲቪል ዎር ዝበሃል ኣብ ኢትዮጵያ ዘሎ ኖርማል ሲቪል ዎር ኣይኮነን ላይክ ተራእዩ ዘይፍለጥ ዓይነት ብድሮናት ዝግበር ዘሎ ኩናት ኢና ንርኢ ዘለና እዚ ኣብ ኣምሓራ ጥራይ ኣብ ትግራይ ዘሎ ቀውሲ ረእይዎ ካብ 20 ጀሚሩ ክሳብ ሕጂ ጠጠው ኣይበለን ኣሎ the problem is just going again and again የማንን ፀጋምን ዝብል ዘሎ ሓንሳብ ናይ ወርቂ ስርቃ ተኻይዱ እቲ ወርቂ ብጌጋ መንገዲ ስለ ዝወፅ ዘሎ ሓደጋ ኣብ ልዕሊ ሲቪል ወርድ ኣሎ በዚ ቶም IDPs ዝበሃሉ ቶም ተመዛቢሎም ዘለው መግቢ ኣትዎም ስለ ዘየለ መድሃኒት ኣትዎም ስለ ዘየለ ኣብ ዝኸፍአ ከርፋሕ መናብሮ ኣትዮም ኣለው ይብለካ በዚ ትምህርቲ የለን ባጀት ከምቲ ዝድለ ስለ ዘይኣቱ ዘሎ ሕክምናታት ደሞዝ ኣይረኽቡን እዮም ዘሎ ቤት ትምህርትታት ጠጠው ኢሉ ኣብ ኢትዮጵያ ኣብ ኣምሓራ ጥራይሲ ከባቢ ክንደይ ሚልዮን ህፃናት ካብ ትምህርቲ ጠጠው ኢሎም ኣለው ኣሚን ሲሪየስሊ እቲ ሃገርሲ እቲ ዓለም ነዚ ኢትዮጵያ ዝበሃል ክንዲ ምንታይ ክትፃወሮ ከም ትኽእል ወይ እውን ኢትዮጵያ ንምድሓን ክንዲ ምንታይ ክትከይድ ከም ትኽእል ካብዚ ክትመሃር ኣለካ ከም ኤርትራዊ ኣብ ኤርትራ ዘሎ ፀገምን ኣብ ካልእ ሃገራት ዘሎ ኣብ ኣፍሪካ ዘሎ ፀገምን ብሓደ ዓይኒ ትሪኦን ዓለም ንኢትዮጵያ ንክተትሕና ወይ እውን ክሽፍነላ ነዊሕ ኪሎሜትራት እያ ትኸይድ ንኤርትራ ኸ ዋላ እውን ዝበለፀ እናሰርሐት ከላ ንእሽተይ ጌጋ ወይ እውን ጉድለት ተራእዩ እቲ ጉድለት the biggest mainstream ንኣብነት ሕጂ ኢትዮጵያ ክትፈራረስ ብሰንኪ ኤርትራ ይኮነ ክትፈራረስ ቀሪባ ዘላ ብሰንኪ እቲ ውሽጣዊ ፀገማም እዩ እንታይ ክንገብሮ ኣለዉ ብሰንኪ ምስ ኤርትራ ዝግበር ዘሎ ናይ ኩናት ምድላዋት ኢትዮጵያ ናብ ሓደጋ ትኸይድ ኣላ ዝብል ዘረባ ኢኻ ትሰምዕ ስለምንታይ ኩሉ ግዜ ከተሰይጥኖ ዘለካ ኣካል ኤርትራ ስለ ዝኾነ ስለዚ እቲ መንእሰይ ነዚ ክሰምዕ ከሎ ክበርሃሉ ዘለዎ ክርድኦ ዘለዎ ክነቅሓሉ ዘለዎ ነገራት ስለ ዝደልየ ዝገብር ዘለኹ ሓደ ንመለስ ኣብቲ ክልተ ነገር ከረየኩም እያ ኣብዚኣ ኣብ 7 ዓመቱ ኣቢ እንታይ ማዕርግ ከም ዝረኸበ ዝብልዎ ዘሎ identity based violence
عليتاونت ኦሮሞምስ አንጻር አምሓራ አንጻር ኦሮሞ ተጋሩ አንጻር አምሓራ ዘለዎም ምትፍናንትሩ የላ ተጋሩ አንጻር ዓፋር ምስ መዳብቶም ሜቢ ሶማል አንጻር ኦሮሞ ዘለዎም ፀገም ናይ መሬት ይኹን ናይ ካልእ ዓፋር ምስ ሶማል ዘለዎም ፀገም ስለዚ ኤትኒክ ቤዝድ አይደንቲቲ ቤዝድ ቫዮለንስ ምቅትታል ገበናት መዓት እዩ ኢኮኖሚክ ሬኬጅ እቲ ቁጠባ ብሰንኪ ብልሽውና ዝሰበይ ሰብካ ሙሉእ ሕጋውነት ዘይብሉ መንገዲ ኣብ ሽግር ወዲቑ ከም ዘሎ ብዓለም ዝገበርዎ እዩ እዚ ኣነ ዝገበርኮ ኣይኮንኩን ፖቨርቲ ድኽነት ምናልባት ዘለዎ ምቾት ክህሊ ኽእል ኣብ ኣዲስ ኣበባ ኣብቲ ሆቴላት ዘለዎ ይገለ ዘሎ ፅቡቅ ክህሊ ኽእል እዩ ዝበዝሕ ህዝቢ ኢትዮጵያ ግን ኣብ ዝኸፈ ደረጃ ናይ ድኽነት ከም ዘሎ እዩ ዝንገር ዲፕሎማሲ ኮላፕስ ዲፕሎማሲ ዝበሃል ኣቢ ምስ መን ዲፕሎማሲ ኣለዎ مس ولا حدا دبلوماسية بلون مس كل نجار مسحتري أبو داينا السودان ما عادش قريد يفتر زلوا بيمان انتقامن بس كينيا يس كم درامات كم تواسعات تصبغ يوم زخون لكن بس انتقام له مس سوماليا أكميز بلا وطرات ينيرو مس جبتي again جبتي مفتاح قبر الله دليل جبتي لا تزود شجر له ستيل قتل له مسير ترى ما نريو زلنا force displacement كم دما كوريدور لمعاتيلو كنده حزب كاب غزو بعلو زمزابلهم سبات አለው ኩናት ዝግበር ዘሎ ኣብቲ ውሽጢ ዓዲ ንብዙሕ ሰብ ገዙ ገዲፉ ዓዱ ገዲፉ ከም ዝግዕዝ በኦሮሞ ይኹን ብገለ ይኹን ኩሉ ግዜ ከም መሰጋጠመይ ኤትኒክ ፍራክቸርስ ድማ ዓሌታውነት ኣብቲ ሃገር ድማ ዓቢ ጥርዚ ደረጃ ደይቡ ከም ዘሎ እዩ ዝንገር ናይ መወዳእታ እዛ ቻርት እዚኣ ኢትዮጵያውያን ሸር ክገብርዋ ርየ ኣለኹ ኣብ ዘመነ ኣቢ ዝረኣናዮ ነገር እንተሎ እንታይ ዝብል ዘሎ እዚ ቻርታት እቲ ብጫ እንተሪኻዮ ኤትኒክ ክለንሲንግ ናይ ዓሌታት ምጥፋእ ከምኡ ናይ ዓሌታት ጀኖሳይድ ተቐይሕን ብጫን ክልቲኦም ሪኻዮም ካብ ታሕቲ ከመይ ኢሎም ንላዕሊ ገጾም ሹት ይገብሩ ከም ዘለዉ ስለዚ ብዓሌታውነት ዝግበር ዘሎ ፀገም ኣመና እናኸፈ ይኸይድ ከም ዘሎን እቲ ፀገም ናይቲ ሃገር ድማ ሰራውር ዝሰደደ ደኣ እምበር ብቐሊሉ እንካን ሃባን ኢልካ ክትኣልዮ ትኽእል ነገር ወይ እውን ብሕፅር ዝበለ ንእሽተይ ነገራት ምስ ኣስተኻኸልካ ክስተኻኸል ዝኽእል ነገር ኮይኑ ክስምዓና የብሉን ስለዚ እቲ ሃገር ዘለዋ ፀገም ናይ ብሓቂ ዕምቆት ዘለዎ ፀገም እዩ ክንምንታይ ከምኡ ኢላ ክትከይድ ትኽእል ወይ እውን ክንምንታይ በዚ መንገዲ ከይዳ ክንድሕን ትኽእል ንዓና ዝምልከት ኣይኮነን ኤርትራ ዝከኣላ ሓጊዛቶም እያ ኣብዚ እዋን እዚ ግን ናይ ኢትዮጵያ ፀገም ንኤርትራ ዝምልከት ከም ዘይኮነ ንርኢ ኣለና ብትኽክል እቲ ዘለዎም ፀገም ካብ ባዕሎም ክዛረቡ ከለዉ ስምዕዎም እቲ ኢትዮጵያ በፂሓቶ ዘላ ሽግር ቅድሚ እቲ ናይ ባሕሪ ኢሎም ዘጉርዕዎ ዘለዉ ኣብዚ ዝዛረብዎ ዘለዉ ስምዑ ኢትዮጵያ እንደ ሀገር ልትኖር ትችላለች። የሚቀጥለው 5 ዓመት ነው የማወራው። አሳዛኝ ነገሮች ግን ሊከሰቱ ይችላሉ ብዬ አምናለሁ። አስተያየት ስጡበት። ቦልድሊ ነው የምናገረው። የሚቀጥለው 5 ዓመት እኔ ካሳዛኝ ካቴጎሪ የከተትኩት የትግራይ ስንብትን ነው። በነገራችን ትግራይ ልትሰናበትን ትችላለች ብዬ አምናለሁ። ኢፍ አሁንም እንዳልኳችሁ የትኛው ሴናሪዮ ሀፕን ያደርጋል ፐርሰንቴጁ ስንት ነው ምናምን የሚል ውስጥ አልገባው እንታይ ዝብል ዘሎ እዚ ሕጂ ሓደ ካብቶም ቁርብ ርእሱ ዘለዎም ፕሮፓጋንዲስትስ ናይ ኣቢዩ ኣብ መወዳእታ ኩሉ ብኩሉ ምስ ረኣዩ ትግራይ ካባና ክትግንፀለሉ ትኽእል ተኽእሎ ከም ዘሎ እዩ ዝብል ዘሎ ትግራይ ካብ ኢትዮጵያ ክትእለየሉ ትኽእል ተኽእሎ ከም ዘሎ እዚ ድማ ንሱ ጥራይ ኣይኮነን ካልኦት ኢሊት እውን ዝብልዎ ዘለዉ እዩ ሕቶ ናይ ኢትዮጵያ ክትፈርስ እያ ምባል ከቢድ ስለ ዝኾነ ትግራይ ክትግንፀል ትኽእል እያ ዝብል ዘረባ እዩ ዝስማዕ ዘሎ ኣሚን ኣብ ካልእ ቪድዮ ናተይ ናው ኦር ነቨር ኢለ ነይረ ንትግራይ ሕጂ ወይ ንሓዋር ኣይከውን እዩ እቲ ትግራይ ሃገር እያ ትግራይ ከም ሃገር ክንከውን ንኽእል ኢና ገለ ዝብልዎ ዝነበሩ ቅድሚ ሕደት ዓመታት ቅድሚ 2-3 ዓመት ዝዛረብዎ ዝነበሩ ትግራይ ትዕወት ክበሃል ከሎ ትግራይ ሃገር እያ ክበሃል ከሎ ካብ ልቦም ተዝኸውን ነይሩ ናው ኢዝ ዘ ራይት ታይም ፎር ዘም ኢትዮጵያ ከምዚ ሕጂ ተዳኺማ ኣይትፈልጥን እያ ከምዚ ሕጂ ፋሕፋሓት ይዋ ኣይፈልጥን እዩ ስለዚ what do they really want ተጋሩ እንታይ እዮም ዝደልዩ ኣብዚ እዋን እዚ ናይ ብሓቂ ድዮም ካብ ልቦም እታ ትግራይ ከም ሃገር ይደልይዋ ነይሮም ወይስ ንስለ መናውራ እዮም ዝጥቀሙ ነይሮም question comes now ባዕሎም ቀሊዖም ከኣልይዎም ከም ዝኽእሉ ኢና ንርኢ ዘለና ሕቶ ናይ ትግራይ ተድልዮ ንዓቢ መኣስ እዩ ነይሩ ምናልባት ኣንጻር ኤርትራ ክዋግእሉ ዝኽእሉ እንተዝኾኑ ጥራይ እምበር ኣነ ክንደይ ግዜ ነጊረ እቲ ጂኦግራፊክ ካርታ ናይ ኢትዮጵያ ክትሪኦ ከለኻ ትግራይ ንኣቢ ከተገድሶ ትኽእል ክልል ከም ዘይኮነት ምግንዛብ የድሊ ስለምንታይ
نتجارو جل سبحان كم تجارو خمسونا وي تجارو مسانا خوني لكم تجبرويا من this is not نيرترا تجاي مسياتا كتم تغل كمس الله زغل فلوي نجار كله كم زي كل ردو جيركم صدوا زي كم ردو جينا نصدوا نيرترا تجاي هاليا بقولنا هاليا زمتا لوتي ويكون ويون صبوا يكون حماق نجار كل يكلني it's just that doesn't make any sense نيرترا بز حجز لنا درجة كريه خلنا جن اتكارتنا يتبع طريقة يو بأكل ونتفلتو خينكا تجراي زبهال even تي معراب تجراي مسؤوم كله مالتشو معراب تجراي زبلو مع الولك أي كلام ولا مسؤوم كله كارتنا تجراي رايو أدي سابع بيعلو تجراي كبيعلو فلوتي كان تجراي دهر حجي بزخونه يكون مغنيات من نعلبات كم تقد محجي 9 حدا نفشن جات 9 حدا شعبيا دفافيونا باري 4 كيلو كف بيلو سلطان زت حزم بسورة من قد بوتهدرا من قد مجيهم نتا كرسي كم بحدش بحيل كفته زي لما بزغوني يكون ديمقراطي زبلو من قدي نفس سلطان عندهم اللسولو تقولوا يلا it's just impossible ولا ديمقراطي كما جارانتي زي بالله سلامتاي ديمقراطي مالته كوز بس حزب زي ما حضروا مالتي بس حزب دما امحران ورومانيا كم كالوتون كابام يبزحوا كاب تجاري بزحيهم جغرافيك قال دما تجرا بيزل كاب تعفريدو ني ماكل كم حضر كبيريو بتحزب ما كان زلو نقبلوا كم نا إثيوبيا عينت مينتاليتي زلو حزب مالتي هم قبرت خوينم تجراي دما مولو بمولو نت منغست قاصر وطرا يزلو هذا تجراوي سري كون زغلا يكون لذي كم تقد محجي نتي political structure military structure security structure نخلو بناي تجار حيلي غيركا مليخكا بحيلي خاطن كتقاصر تخل سلطان نبر نسب يمينكا كون هيكل فتينو ما يملس فتينو قالوت كلهم فتينو ما it didn't work then and it will not work now or in the future ስለዚህ ነዚ ካርታ ዝን ተሪኻ እቲ ናይ ትግራይ ሕቶ ካብዛ ሕጂ ዘላ ቅርፂ ናይ ኢትዮጵያ ድሓን ኣነ ከምዚ ቱ ፋር ከይደ ናይ ትግራይ ጉዳይ ዘዛርበኒ it's not our business ግን ካብቲ ንሶም ዛረብዎ ዘለው ኣተሓሒዘ ክሪኦ ስለ ዘለኹ እምበር ትግራይ ሃገር ክትከውን ዲ ኣይትከውንያ ከም ጆርጅ ትፈልጡን ኣነ ናይ ትግራይ ጉዳይ ክሳዕ ክንዱ ዘገድሰኒ ይኮን ምክንያት ተጋሩ ነብሶም ዝኻልዮም እቲ ፖለቲካ ናይ ዞባና ክንሪኦ ከለና ግን በዚ ጌርና እስከንርአዮ ፓርላማ ንምፃእ أبي أحمد لو معلتي ناب كللات زعاتولو أواج أتصدق له بارلمان وتزنبر أواج فريسو حدش أواج أتصدق له مالك يزيد صار حاجة من كستاوي أسرار حي لم تأتيلك حدا تقرأي وكل الناس اللي يبلون حدا تقرأي وكلنا يقولون حدا خلل زأكل مدمنا إثيوبيا كونستيشناليزم زعابة إجام تاريخاوي إجام زلو هزوي زي تساتفلو ناي أواج دنقاقة جيجا يقبلنا تيهلي كم هزوي زي تساتفلو مالتي بغالي بهالا تقراي ديفاكتو ستيت مخانا بعد يمسكر الله أبي أحمد مالتي بغالي بهالا بارلمان تقراي ديفاكتو ستيت يا مالتي بغالي بهالا تخلي مسرتاو تحسد كللات لؤلاويين بمسرت حق منغستي ኢትዮጵያ ዝፈጠራ ክልላት ይሄን ይዙት የኢትዮጵያ ብሔራዊ ክልሎች ሉዓላዊ ክልሎች ናቸው የኢትዮጵያ ፌደራል መንግስት የተቋቋመው ሆን ብዬ ነው ያልገባሁት አሳዛኝ ክስተት ይታየኛል የአሳዛኝ ክስተቱ ውጤት የትግራይ ስንብት ነው ብዬ ነው ማምን ትግራይ ልትሄድ ትችላለች ያ ማለት ሌላው ኢትዮጵያ ባለበት ቀጥሎ ማለት ነው የሚቀጥለው 5 ዓመት የትግራይን ስንብት የምናይበት ይሆን ወይ የሚል የሚያሳዝነኝ ደግሞ አለው አይ ፊል ውስጤም ስናገር ፊል እያረኩ ነው ግዴታ መናገር ስላለብኝ ነው የምናገረው ስለዚህ this is admission ወይውን ነቲ ኩንነት مقبال نتز بدما ناي مأمان حتوينا نرزلنا نتقراي push كقبروا almost تقراي already تعليق زلب زوانزي أتي ناي دبرتين حيلي هو حد وتهدروا مثل زلوا أبي أحمد نابو قصو كيدو بسراويت زخوانا نقرك قبراي كلني واي سلام تايتيلكم درو أبا محرا سراويتو سديدو انتاي وصيتي ما تصلوا نرلنا I mean
حجتي نسو نمنتايو سكني تግራይ ግዳይ ክገብር ዝመርጽ ትግራይ ኦሬዲ ከይዱ ዘሎ ይዝብል እምነት ስለ ዘሎ ወይ እምበር እቲ ክውንነት እዚ ዝብሎ ዘሎ ካብኡ ንላዕሊ እቲ ናይ ኣምሓራይ ዝገደደ I mean look at this እዚ እቲ ኣምሓራ ዝበሃል ዘሎ ኮሚኒቲ እዩ ኣምሓራ ካብቲ ናይ ትግራይ ንላዕሊ ሓሪኑ ዝኸይድ ዘሎ እዩ ስለዚ እንድሕር ኣምሓራ ከምዚ ደረጃ ወዲቑሎ በፅሒሎ ኮይኑ ከመይ ገይሩ እቲ ትግራይ ጥራያ ክትከይድ ትኽእል ዝብል ዘሎ እቲ ዕላማ እንታይ እዩ ንኣምሓራ ናባኻ ቅሪብካ ንተጋሩ ካልቸር ምቕላዕ ማለት እዩ ወላ ብኩሉ መንገዲ እዩ እዚ ረአዮ እቲ ናይ ኣምሓራ ደረጃ በፅሒዎ ዘሎ ከርእየኩም ስለ ዘለኹ እዚ እቲ ኣምሓራ ዝበሃል ዘሎ ፋኖ ዝበሃል ዘሎ ዕጡቕ ጉጅለ እዩ ካብቲ ዝነበሮ ደረጃ ዘለዎ ኣፅዋራት ዓጢቕዎ ዘሎ ብረት በፅሒዎ ዘሎ ውዳቤ ዘለዎ መንእሰይ ዘለዎ ሕራነ ክትሪኦ ከለኻ አብይ አሕመድ has no chance I mean I don't know ናይ ኣምሓራ ዲ ናይ ፋኖ እንኳ ይርዳንን እዩ ምክንያቱ እቲ ዲቪዛ እቲ ናቶም ሬንጀር ክዳን ዝኽደንዎ ናይ ኣምሓራ ይመስለኒ እታ ባንዴራ እዚኣ ናይ ኣምሓራ ይመስለኒ ሶ እቲ ቀደም እቲ ቅድሚ ዓመት ኣነ ነዚ ሪፖርት ክገብሮ ከለኹ በትሪ ዝሓዙ ውሕዳት ድማ ካላሽን ዝሓዙ የድሪ ነይረ ሎም ረይዎም እቲ ሒዞሞ ዘለዎ ኣፅዋር እዚ ካበይ መፅኡ ካብ ሰራዊት ናይ ኣቢ ብዝኸድዎ ነቲ ሰራዊት ናይ ኣቢ ይቆሽምድዎ መዓት ኣፅዋር ይማርኹ እቲ ዝማርኽዎ ኣፅዋር ድማ መመሊሱ ነቲ ዝገብርዎ ዘለው ዝበለፀ ይገብሮም ሕጂ ኣቢ እንታይ ክገብር እዩ ድፍትን ዘሎ እዩ ዝበሃል ምዝዮም ሰባት እዚኣቶም ሽምግልና ንክገብር ዝሓስብ ዘሎ ሽምግልዎ መክዓርቅዎ ኢማጂን ክንዲዚ መንእሰይ ባዕሉ ብወለንቱ ሰብ ኣይኮኑን ኣስኪሮም ወይ ከዓ ገፊፍዎም እዚኦም ግፋ ዝበሃል የለን ምክንያቱ ሓበራዊ ግንባር እውን ስለዘይብሎም ባዕሉ እቲ ህዝቢ በብወገኑ እቲ መንእሰይ ተወዲቡ ምስ ዝጥዕሞ ኮይኑ ይቃለ ስለ ዘሎ እዩ ክንዲዚ ዓይነት መንእሰይ ኣብ ውሽጢ ኣምሓራ ብረት ሒዙ ኣሎ ነዚ ብረት እዚ ከመይ ጌርካ ክትመልሶ ትኽእል ፅባሕ ንጎ ወላ ዝኾነ እንተገበርካ ሓቲ እቲ ዕላሙ ወላ እቲ ናይ ኣምሓራ ውዳቤ ነብሱ ዝኸኣለ ኣብ ሓደ ግንባር ክመፅእ እንተዘይክኢሉ እዚ ንሪኦ ዘለና ኣብ ኣምሓራ ሰውራ ናይ ኤርትራ እንታይ ነይሩ ሰውራ ናይ ኤርትራ ክብገስ ከሎ ኣሰላልፋና ትፅቡቕ እዩ ነይሩ የስ ኦኬ እቲ ክፍልታት ክበሃል ከሎ በበይኖም ነይሮም እዮም ግን ኣብ ገለ ደረጃ ግን ክልተ እዮም ነይሮም እቲ ህዝባዊ ግንባር ሓርነት ኤርትራ እቲ ህዝባዊ ሓይልታት ኤርትራ መስለኒ ክልቲኦም ተጋድሎ ሓርነት ኤርትራ ክልተ እዚኦም ክልተ ጫፍ እዮም ነይሮም ውዳበ ግን ፅሩይ ዘለዎም እዮም ክልቲኦም ንሓድሕዶም ተዋጊኦም ብዙሕ ሰራዊት ተቐቲሉ ብዙሕ ዘሕዝን ታሪክ ተፈፂሙ እዩ የግዳስ ክልተ እዮም ነይሮም ኣብዚኦም ክልተ ኣይኮኑን ዘሎ there are so many ስለዚ እቲ ቃልሲ ማቹሪቲ የድልዮ ኣሎ እናበሰለ እናኸደ ምስ ከደ ሜይ ኣብ ሓደ ክመፅእ እዩ ቅድሚ ንሱ ናብ ሓደ ምምፅኡ ኣቢ እንድሕር ወዲቑ ግን ኣይኮነን ኢትዮጵያ ኢቨን እቲ ክልል ኣምሓራ ናበይ ገፁ ክኸይድ ይኽእል እዩ ኢልካ ንክትግምት እውን ኣዝዩ ከቢድ መድረክ ኮይኑ ይስምዓና what do you think ንስኻትኩም እንታይ ይስማዓኩም እዚ ፋኖ እዚ ሻዕብያ ሓጊዝዎ ኣይኮነን ከምዚ ኮይኑ ዘሎ everybody knows ዝሓገዞ ሓይሊ የለን ግብፂ እውን ሓጊዝዎ ክብል ኣይክእልን ያነ ኩሉ እዚ ዓጢቕዎ ዘሎ ካብ ሰራዊት ናይ ኣቢ ዝመፅእ ዕጥቂ እዚ ካብ ሰራዊት ናይ ኣቢ ዝመፅእ ዕጥቂ እዩ ኣብ ዝኸድዎ ይቆሽምድዎ ይማርኽዎ ኣሚን ሓደ ጉጅለ ኣብዚ እቲ ዝበለፀ ሞቲቬሽን ነዞም ሰራዊት ናይ ፋኖ እንታይ እዩ ዘሎ እንድሕር ኢልካ ኣድቢኻ ፀኒሕካ ተሓቢእካ ፀኒሕካ ነዚ ሰራዊት ናይ ፋኖ ናይ ኣቢ ኣሕመድ ምምራኽ እታ ዝበለፀት ስራሕ የንዖም ብዝኾነ ኮይኖም ተሓቢኦም ድዮም ሰልዮም ድዮም ተጠውዮም ድዮም ሰራዊት ናይ ኣቢ ክንቀሳቀስ ከሎ ንዑ ቆሽሚትካ እንተስቀቲልካ እንተስማሪኽካ ብረት ከም ድሌትካ ትቋፀር ኣነ ሓንቲ ግዜ እንታይ ሓስብ ነይረ ርየዮም ከምዚ ክማርኹ ከለዎስ ታንክን ተማሪኾምስ እንታይ ምገበርዋ ምክንያት ኣውቲስታ ናይ ታንክ ክህልዎም ኣይክእልን እዩ ስለዚ ታንክ ገለን ተማሪኾምስ እንታይ ገብርዋ ኮኑ ኢለ ምናልባት ካብቲ ወታደር ታንክ ዝውድ ደልዮም ካ ንዑ ክማርኹ ክእሉ ኣለዎም እየ ድብል ኣነ እንታይ ማለት እዩ እዚ እቲ ዘለዎም ደረጃ ህዝባዊ ግንባር ወስ ምናልባት ቶም ኣብ ህዝባዊ ግንባር ዝነበሩ መጀመርያ ታንክ ዝማርኹሉ እንታይ ገይሮም ምኾኑ እውን ይግረም እያ ኣነ ማለት ታንኪ ስቕልካ ይኮንካ ባዕልካ ትስውራ እዚ ከመይ ነይሩ ናይ ኣብ ገለ ክፋል ናይ ታሪክ ናይ ህዝባዊ ግንባር ዝፈልጥዎ ኣብዚ ቻነል ከም ዘሎ ርግፀኛ ናይ መጀመርያ ታንኪ ክትመፅእ ከላ እንታይ ተገይሩኹም ናይ ታንኪ ስልጠና ስለ ዝነበሮም ገዚኦም ድዮም ኣምፅኦም ወይስ መጀመርያ ዝማረኽካ ታንኪ እንታይ ትገብራ ኦፍኮርስ ሰውራ ናይ ኤርትራ ፍልይ ዝበለ እዮም ዝብልዎ ምክንያቱ ብዙሓት ምሁራት ተሳቲፎሞ ነይሮም ብዙሓት ሊቃውንቲ ብዙሓት ተማሃሮ ዩኒቨርሲቲ ኢቨን ካብ መርሕነቱ ጀሚርካ ተማሃሮ ዩኒቨርሲቲ ስለ ዝነበሩ ግን ዩኒቨርሲቲ ስለተማሃርካ ታንኪ ትስውር ማለት ኣይኮነን ስለዚ እቲ ስልጠና ከመይ ኢሉ መፅኡ ይኸውን I don't know I am just sometimes I think about it እቶም ትፈልጡ ፀሓፍ እስከን ብዙሕ ከምዚ ከማይ ዝኣመሰሉ እውን ዓይኖም ከኽፍት ስለ ዝኽእል ስለዚ እቲ ሕቶ ናይ ኣምሓራ ወይ እውን ናይ ፋኖ ክንዛረብ ከለና እቲ ተበፂሑ ዘሎ እሳቶም ትግራይ ክትግንፀል ትኽእል እያ ይብሉ ኣለዉ what about this
ነዚ ፋኖ ዝበሃል ብረት ሒዙ ተንስዩ ብህዝቢ ናቱ ድማ ብድሮናት ናይ ኣቢ ጭፍጨፍ ዘሎ ቤት ትምህርታት ናቱ ተዓፅዩ ዘሎ ቀረባት ናይ መንግስቲ ካብ ዘይመፅኦ ንዓመታት ከይዱ ዘሎ ብፍላይ እቲ ገጠራት ዝበሃል ጠቕላላ ካብ መንግስቲ ዲስኮኔክትድ ኮይኑ እዩ ዘሎ መሬቱ መሬት ናይ ሕርሻን ልምዑን ስለ ዝኾነ ነፍሶም ሰስተይ እናገበሩ እዮም ዝኸዱ ዘለዉ ስለዚ እዚ ሕቶ እዚ ናበይ ክኸይድ ይኽእል ክኸውን ናብ ኢትዮጵያ እንተሪኢልካ ኣብ ሓደ ቦታ ይትወሰድካ ኩሉ ሃገር ክትፈርስ እያ ዝብል ዘረባ ካብ ፅልእ ናይቲ ሃገር ወይ እውን ነቲ ሃገር ካብ ዘለካ ሕማቕ ሕልሚ ወይ እውን ሕማቕ መደብ ኣይኮነን it's just the reality is this እቲ ሪያሊቲ እዚ ሕጂ እቲ ክኸውን ዝኽእል ዝረአ ዘሎ እዩ እዚ ካርታ እዚ ናይ ቀደም ካርታ ኤግዛክትሊ እተን ክልላት ከመየን ዝቆማ ወይ እውን ዓይናይ ኣበይ ኣሎ ክትብል ከቢድ እዩ ብሓፈሻ ግን እቲ ኢትዮጵያ ምፍራሳ ጥራይ ዘይኮነሲ ወላ እውን ገለገለ ሰብ ኣሎ ካልእ ሰብ እውን እኮ እንተመፅኡ ኣብቲ ኣዲስ ኣበባ እኮ ክቅየረልና ዝኽእል ንኤርትራ እኮ ብዙሕ ጥቕሚ የብሉን ገለ ዝብል ኣሎ እዛ ሕጂ ዘለዋ ቅርፂ ናይ ኢትዮጵያ እንተሪኢኻያ ኣዲስ ኣበባ ሓደ ኣካል ብሓይሊ ጥራይ ክገዝኦ ዝኽእል ኣፍትዩ ክገዝኦ ይክእልኒ for example ኣምሓሩ ንኣቢ ስዒሮም ና4 ኪሎ ተመፅዮም ንህዝቢ ኢትዮጵያ ሕጉሶም ኣይኮኑን ክገዝዎ ብሓይሊ እዮም ክገዝዎ ከምቲ ህወሓት ዝገበሮ ተደኹም ኣለኹም ምክንያቱ ኣብ ደማዊ ኩናታት እዮም ስለ ዘለዉ እቲ ጉዳይ ብቐሊሉ ናይ ምትኽኻእ ኣቢ ክሳብ እቲ ሃገር ትፈርስ ኣብ ስልጣን ኮፍ ክብል ወይ እውን ብዕልዋ መንግስቲ ድዮም ወይ ብገለ ገይሮም ተደያልዮሞ ወይ እውን ንሱ ተዓዊቱ እንተደይደምሲስዎም ኣቢ ካብ ስልጣኑ ባዕሉ ተኣልዩ ንኻልእ ክገድፋ እዩ ዝብል የለን ንመን ኢኻ ክገድፋ ኣሚን ኣይናይ ዜጋ እዩ ነቲ ሃገር ሕብረት ክፈጥረላ ዝኽእል ምክንያቱ ኣብ ገለ ደረጃ እቲ ቅርሕንቲ እናገደደ ምስ ከደ ሰብ ኩሉ ሓደግ በብወገኑ ንናቱ ረብሓ ክሰርሕ እዩ ዝጀመር ስለዚ ንሪኦ ዘለና እዚ ዝዛረበ ዝነበረ ካብ ዜሮ ተበጊሱ ይኮነን ስለዚ የትግራይ ስንብት ይታየኛል ያሳዝናል ለምሳሌ የህገ መንግስቱ ባለበት ከቀጠለ እዚ ኦልሬዲ ንትግራይ ክብል ከሎ ካልኦት ግን ካብኡ ንላዕሊ ነቲ ኩነታት ተዓዚብና ኢና ዝበሉ ቅድሚ ሕጂ ሪና ነርና እቲ ሕቶ ትግራይ ንሱ ነቲ ኣቢ ንከትሕን ኢሉ ወይ እውን ንኣቢ ንክሐጉስ ኢሉ ዝዛረበ ዘሎ እምበር እቲ ኩንነት ካልእ ከም ዝኾነ ናኝ አይነት አፈራረስ ነው ደግሞ የምንፈርሰው አሁንም እየፈረስን ያለ ነው የሶማሊያ ሞዴል አይደለም የሱዳን አይደለም የዩጎዝላቪያ አይደለም እጅግ ከዛም የከፋ ሶማሊያም ሱዳንም ዩጎዝላቪያም 120 ሚሊዮን ህዝብ የላቸው ሶማሊያም ሱዳንም ዩጎዝላቪያም የኢትዮጵያን ቆዳ ስፋት የላቸው ሶማሊያም ሱዳንም ዩጎዝላቪያም ሲፈርሱ አሁን ያለውን የትጥቅ መጠን የጥላቻ መጠን የመገዳደል ፈቃደኝነት አላሳዩ በሐበሻም ከም ሶማሊያ ወይውን ከም ሱዳን ወይውን ከም ዩጎዝላቪያ ይኮናና ፈራርሳናትና ክኸውን ካይ ብሎም ኣሎ ካልእ ነብናቶም እንታይ ዳ ዝገደደ ኣብ ታሪክ ተራእዩ ዘይፍለጥ ምክንያቱ ሓደ ክንዲ ናይ ኢትዮጵያ ኣብ ውሽጡ ብረት ተሰኪሙ ዝዋጋእ ዘሎ ዕጡቕ ጉጅለ ዘለዋ የለን ኣብ ልዕሊ ድማ ኣብ ርእሲ ሓትሕት ዘለዎ ፅሊ ቂምታ ሕርቃን ድማ መመሊሱ እናገደደ ዝኸይድ ዘሎ ህዝቢ እዩ ስለዚ ኣፈራራስ ናይ ኢትዮጵያ ናይ ብሓቂ እቲ ከምቲ ካርታ ዘርእየና ዝነበረ ህልቂት ናይ ዜጋታት ክፍፀመሉ ዝኽእል ሓደገኛ ውድቀት ክኸውን ከም ዝኽእል እዮም ዝነግሩ ዘለዉ ንሳቶም ክንታይ ይብሉ ኣለዉ እቲ ዝሕዝን ክፋሉ ዝስምዑ ኢትዮጵያ የባህር በር መዳረሻና ቤዝን የማግኘት ፍላጎት ከማንኛውም አይነት የጎረቤት አገራት እኛ በሰጥቶ መቀበልም ካለም ሜጋ ፕሮጀክቶቻችንን በመስጠትም በማንኛውም አይነት በገበያ መር ማንም ሳይጎዳ ያለን ሰተን እነሱ ያላቸው እንዲሰጡን ተብሎ ጥያቄ ሲቀርብ ለኤርትራ ብቻ አልነበረም ጥያቄ የቀረበው ሁሉም ጎረቤታችን እጂ እቲ ሕቶ ኣብ ኣጋ ሞትካ ስለ ዝኾነ ለኪምካ ለኻኺምካ ናብ ሻዕብያ ናብ ኤርትራ ኣፀጋግዓዮ ስለ ዝኾነ እቲ ቲዮሪ ስምዕዎም ብተደጋጋሚ ሕቶ ናይ ባሕሪ ንሳቶም ኣብቲ ናይ ህውቶታ ናይ ባሕሪ ባይ ዘ ወይ ኣብ ከምዚ ዘላ ደረጃ ኢትዮጵያ ምስ ኣቢ ውዕል ምግባር ከማን ገበን እዩ ክትፈልጡ ዘለኩም ምክንያቱ ኣቢ ንኢትዮጵያ ክውክል ዝኽእል መራሒ እውን ኣይኮነን ኣብ ቀረባ ግዜ ምስ ከምዚ ዓይነት ሃገር ውዕል ምግባር ሓደጋ እዩ ሓደጋ እዩ ነቲ ሃገር ምስ ትገብር ዘላ ስለዚ ኤርትራ ምዝኾነ ይኹን ናይ ኢትዮጵያ ኣካይዳ ዝኾነ ዲል ኣይንገብርና ክብሉ ከለዉ ዳትስ ራይት ናይ ብሓቂ ፅቡቕ ትክክለኛ ሓበሬታ ንቐፅል አጥፍቶ ጠፊ ነው ታውቃላችኋል ግብጽ የኛ አቻ ተፎካካሪ ነው ብያቸዋል ፒር ኮምፒውተር የሚባለው ነው ብያቸዋለሁ
ከኛ ጋር እንደማይጠፋፋ ያውቃል። እንደማሸም ተጽዕኖ መፍጠር የሚፈልገው ባገኘው ቀዳዳ መግባት ይፈልጋል። የግብጽ ፍላጎት ኤርትራ ግን ራሷን በራሷ የምታጠፋው። እሺ ለማንኛውም የህዳሴው ግድብ ኣብዚ ካሎ ሓደ ዘይምነዎ ማለት እዩ ማለት እቲ ዘለዎ ውሽጣዊ ፀገም መፍትሒ ስለ ዘየለ እንታይ ክገብር ቀንዲ ኣጀንዳ ናቱ ህዝቢ ኢትዮጵያ ፀገምካ ኤርትራ እዩ ክብሎ እዩ ዝደሊ ዘሎ ኩሉ እቲ ሽግር ኣብ ኢትዮጵያ ዘሎ ኤርትራ እያ ፀገምካ ላይክ ባዕሉ ንዝርዮ ዘሎ እቲ ህዝቢ ባዕሉ እንታይ የሸግረሎ ኣብ ኣዲስ ኣበባ ዘሎ መናብረ ናይ ቁጠባ ደሳቅዮ ዘሎ ህዝቢ ብኮሪዶር ልምዓት ተባሂሉ ተበዲሉ ዘሎ ብናይ ኣብ ድሮና ዝቕተል ዘሎ ሻዕብያ እዩ ፀገምካ ኢሉ ክእምኖም ዝፍትን ዘሎ እንገስወት እንታይ ይኾነሉ ኣሎ ዝኣምነ ሰብ የለን ንሱ ንባዕሉ እቲ ዘረባናቱ ከኣምኖ ከም ዘይክእል ካብታ ኣካይዳ ናቱ ይኸትሪ ንቐፅል ይከተዋል። እዚሁ ዘገባ ላይ በጣም ትኩረትን የሚስበው ምንድነው ኢትዮጵያ የአሰብን ወደብ ልጠቀልል እንደምትችል ከዲፕሎማቲክ ማህበረሰብ የተገኘው መረጃ ያመለክታል ብሏል። ኢሚዲየትሊ አዲስ አበባ ያሉ ዲፕሎማቶቹ ነው እንደው ሪፈር አድርገዋልና ስለዚህ የማይቀር ነው ማለት ነው። ጦርነቱ የማይቀር ነው ወይም ጦርነት ባይኖርም መጠቅለሉ የማይቀር ነው የሚል ነገር ነው። አሁን ከኤርትራ ወገን ያለውን ግብረ መልስ በሁለት መልኩ መመልከት ይቻላል። ሰሞኑን የነሱን ገጽ ለማየት ሞክሬያለሁ። ሕጂ እንታይ እዮም ዝብል ዘለዉ እዚ እቲ ኢትዮጵያ ሲ ዓሰብ ምእካባ ኣይተርፍን እዩ እቲ ዲፕሎማት ናይ ኣብ ኢትዮጵያ ዘሎ ወይ እውን ወገን ኢትዮጵያ ዝግበር ዘሎ ዲፕሎማሲ ብዓለም ደረጃ ደገፍ እናረኸበ እዩ ዝብል ዘሎ ዓለም ለኻዊ ሕጊ ንኸፍርሱ ሲ ዓለም ይሕግዘና ኣሎ ንዓሰብ ምጥቕላልና ድማ ደይተርፍ ይብላ ኣሎ ኣነስ እቲ ሓቆም እዮም ግን በቲ ሓደ ክትሪኦ ከለኻ ናይ ኢትዮጵያ መልክዕ ክርዳእኩም ክኽእል ኣሎ ኣዲስ ኣበባ ኮይንካ ክትዛረብ ከለኻ እቲ ካሊእ ኢትዮጵያን ሓደ ኣይኮነን ኣብ ኣዲስ ኣበባ ኮይንካ ምስ እትሪኦ ዘለካ ፅርግያን ገለመለን ኩሉ ዝከኣል እዩ ዝመስሎ ኣጀምሎም ነታይም ቁፅሪ 120 ሚልዮን ኣለና ክንዲ ሰራዊት ትገብር ትኽእል ኢኻ ከምዚ ኣገለገለ ኢልካ ትትውትት ትኽእል ኢኻ እቲ ምህውታት ቀሊል እዩ እቲ ክውንነት ዘይምቕባልካ ኣሎ ከምኡ ድማ ዲናያል ኣሎ ብርእሶም ንሕና ክንዲ ዝብዝሐለና ቁጠባና ከምዚኦም ዝብሉና ዘሎ ከምዚኦም ዝብሉና ካልኦት ስለምንታይ ካብ ሻዕብያ ንኤርትራ ክንሕምቕ ዘይንኽእለሉ ምክንያት የለን ኢልካ ተደጋጊምካ ነቲ ሓሶት ደጋግሞ ምሽ ደን ዩ ፊል ላይክ ሓቂ ትዛረብ ዘላ ኮይኑ ይስማዓካ እቲ ኩንነት ግን ጽቡቅ ገይሮም ይርእይዎ ኣለዉ ምስ ግዜ ድማ ናበይ ገጹ ክኸይድ ከም ዝኽእል ተደጋጋሚ ንሰምዖ ዕጡዋት ፋኖ ምስ ሕወሓት ምስርሖም ከም ዘየቐርዮም ድሕሪ ምግላጹ ካብ ብመስረት ሕወሓት ሓደ ከም ዝኾነ ዝንገረሉ ኣይተ ስብሓት ነጋ ንብዙሓት ተጋሩ ዘሰንበደ መደረ ገይሩሎ ኣይተ ስብሓት ነጋ ምስ ሓይልታት ኦሮሞ ነምሓራን ክንሰርሕ ኣለና ክብል ዝተሰምዐ እንትኸውን ነምሓሩ ክንጸል የብልናን ኢሉ ኣሎ ካብዚ ብተወሳኺ ትግራይ ምስ ኢትዮጵያ ክትቅጽል ከም ዘለዋ እንተመላኸት ኣብዚ ጉዳይ ሰፊሕ መብርሂ ሂቡ እዩ ብዛዕባ ጥምረት ኤርትራን ትግራይ ነምሓራን መንግስቲ ፌደራል ብኣሉታዊ መንገዲ ኣብ ዘልዕለሉ ዘሎ ግዜ ካብ ብመስረት ውድብ ሕወሓት ሓደ ዝኾነ ስብሓት ነጋ ናተይ ዝብሉ ሓሳብ እዩ ኣቕሪቡ ኣይተ ስብሓት ምስ ወይን ጋዜጣ ሰፊሕ ቃለ ምሕትት ዘካየደ እንትኸውን ብዛዕባ ጉዕዞ 50 ዓመት ሕወሓት ብዛዕባ ኣብ መንጎ ሕወሓት ተፈጢሩ ዘሎ ምትፍናንን ከምኡውን ኢትዮጵያ ኣብ ዝዋን ዘላትሉ ኩነታትን ኣልዒሉ ይርከብ ኣብዚ እዋን ኣብ ኣሜሪካ ዝርከብ ኣይተ ስብሓት ነጋ ሕወሓት እትድሕነሉ ኣንፈት ንምርኣይ ከም ዝግባእ ብምዝራብ ምስ ካልኦት ሓይልታት ክስራሕ ከም ዝግባእ እዩ ገሊጹ ምስ ልሳን ወይን ኣብ ዘካየዶ ቃለ ምሕትት ሕወሓት ካብ ብዘጋጥሙ ህውከት ብኸመይ መንገዲ ክወፅእ ይኽእል ዝብል ሕቶ ዝቐረበሉ እንትኸውን ሕወሓት ንዓርሱ ዳግማይ ብምድርጃው ድሕሪ ውድቀት ደርጊ ናብ ዝተሃነፀት ኢትዮጵያ ምምላስ ይግባእ ክብል እዩ መልሲ ሂቡ ኣይተ ስብሓት ነጋ ንሱ ይኹን ውድብ ሕወሓት ዘጠዓስ ነገር ከም ዘይገበሩን እኳ ዳስ ሕወሓት ዘኹርዕ ውድብ እዩ እንትብል ዘናስሕ ታሪክ የብለይ ናይ ውድብ ሕወሓት ሓደ ኣካል ብምዃነይ ድማ ኣዝየ ይኮርዕ ክብል እዩ ተሰሚዑ ኣብ ውድብ ሕወሓት ብፍልጠት ዝሓሹ ንዝተባሃሉ ኣባላት ንምቕታል ምንቅስቓስ ከም ዝነበረ ዘመላኸተ ኣይተ ስብሓት ኣብ 1979 ዓ.ም ዶክተር ኣረጋዊ በርሀ ክቕተሉ ዝበሎም ሰባት ስም ዝርዝር ኣውፅኡ ከም ዝነበረ ዝገለጸ እንትኸውን በተደጋጋሚ መምርሒ ጥሕሱ ብምህላዎም ስጉምቲ ክውሰዶም ይግባእ ኢሉ ነይሩ እቲ ስጉምቲ ንኽውሰድ ድማ ኣብ ጎነይ ዝነበሩ ብጾት ድፍኢት ይገብሩለይ ነይሮም ዝበለ እንትኸውን ኣይተ ስብሓት ነጋ እቲ ሽም ዝርዝር ንሓደ ዓመት ኣብ ኢዱ ሒዙ ብምጽናሕ ኣብ ሓደ ኣኺባ ኣረጋዊ በርሀ ንክቕተሉ ዝመረፅዎም ሰባት ከም ዘለዉ ንዝተኣከበ ተጋዳላይ ብምንጋር ዶክተር ኣረጋዊ በርሀ ካብቲ ውድብ ንክንጸል ከም ዝገበሮ እዩ ተዛሪቡ ካብቶም ንክቕተሉ ተሓሲቦም ዝነበሩ ኣካላት ሓየሎ መርኣያ ሳሞራ ዩኑስ መለስ ዜናዊ ዓለም ሰገድ
ገብረ ኣምላክ ከምኡውን ጀማይካን ከም ዝነበሩ እዩ ኣቃሊሑ ኣብዚ ግዜ ንኣይተ ጌታቸው ረዳ ካብ ሻዕብያን ብልጽግናን ዝኸፍኡ ከም ዝኾነ ዝተዛረበ ኣይተ ስብሓት ነጋ ኣብዚ ግዜ ዝድለ ዘሎ ሕወሓትና ብልጽግና ንምቕያር ጥራይ ኣይኮነን ዝስራሕ ዘሎ ካብ ጸላእ ዝብኣሰ ጸላእ እዩ ኣጋጢሙና እንትብል እዚ ንምፍታሕ ድማ ዕጥቃዊ ቃልሲ ከይተረፈ ዝሓትት ውሳነ ከም ዘድሊ እዩ ተዛሪቡ ኣይተ ስብሓት ነጋ ወሲኹውን እታ ብደም ኢትዮጵያውያን ዝተሃነፀት ኢትዮጵያ ክትምለስ ኣለዋ ሕገ መንግስቲ ኢትዮጵያ እቲ ካብ ዓለም ዘደንቕ ሕገ መንግስቲ እዩ ህዝቢ ኦሮሞ ሕጂ እቲ ድራማ ናይ ትግራይ ናበይ ገጹ ይኸይድ ከም ዘሎ ብኩሉ መልክዕ ክንሪዮ ስለ ዘለኹ እየ በዝኻ ንእሽተይ ንስማዕ ትሕሪኡ ከተሓዘልኩም ክፍትን እየ ኣብዚ እውን ኣሎ ሓደ ዘረባ ውረድ ናይ ዝብል ስጉምታት ብስፍሓት ክኸይድ ውረድ ብኣኻይን ምርሓን ብኣኻይን ግዛእን ኣይንመሓደርን ሓደ ክልተ ብምልክነቱ ዝሸሞም ምስለኛታት ብምልኦም ኣብ ስራሕ ከይኣቱ ናይ መላእ ህዝቢ ጉልበት ሒዝካ ክግበር እዩ ሰለስተ ብክሕደት ብምልክን ብብተናን ዝወሰዶም ውሳነታት ብምልኦም እውን ከይትግበሩ ክንሰርሕ ኢና ከይፍፀሙ ማዕበላዊ ህዝባዊ ሰልፍታት እውን ብጥንኩር ክቆፅሉ እዮም እቲ ነገር መጨረሻ ክሳብ ዝበፅሕ ማለት ተማሪዎች ሽንቁቶን ወጣ ጉዳይ ክትሆን ተባሕቶ ኣይመሰለን ኣይፈልጥን نقتل أبزخ اسمه سوري ላማ እታ ሃገር ኣብ ልዕሊ ሕወሓት ንምንታይ ስጉም ተዘይውሰድ ንሕወሓት ክሳብ ክንድዝ እንደሓንቀቕና ክሳብ መዓዝ ክብል እዩ ውዒሉ ብኣቦ ወንበርነት ዶክተር ደብረጽዮን ገብረ ሚካኤል ንዝምርሐ ውድብ ሕወሓት ግብረ ሽብራዊ ጉጅለ ካብ ብምባል ሓሊፉ ንጀነራል ምግበይ ሃይለ ብሽም እንዳልዕለ ክሳብ ምዝላፍ እዩ በፂሑ በቲ ንዝሓለፈ 2 ዓመት ኣብ ትግራይ ንዝፀንሐ ጊዜያዊ ምምሕዳር ፕሬዚደንት ንምሻም ዘኽእል ኣዋጅ ኣብ ዝጸድቐሉ ፓርላማ ኣብ ክልላት ዝጣይሽ ጊዜያዊ ምምሕዳር ንክልተ ግዜ ክሳብ 2 ዓመት ዝኣክል ንክናውሕ እዩ ነፃነት ሂቡ ሓደ ትግራዋይ ኣብ ዘይተወከለሉ እቲ ቤት ምኽሪ ተወከልቲ ኢትዮጵያ ትማሊ ክቐርቡ ዝወዓሉ ሕቶታት ስለምንታይ ኣብ ትግራይ ኩናት ዘይኽፈት ስለምንታይ ኣብ ልዕሊ ሕወሓት ስጉም ተዘይውሰድ ንሕወሓት ክሳብ ክንድዚ እንደሓንቀቕና ክሳብ መዓዝ ሃገር ዘፍርሱን ናይ ሰላም ጠንቅን ዝኾኑ ሰባት እዮም ክብሉ እዮም እዞም ኣባላት ፓርላማ ቅድሚ 45 ዓመት ዝነበረ ሕማሞም ደጊስዎም ዘሎም የትግራይ ክልል መንግስትና ምክር ቤት ህገ መንግስታዊ ስርዓቱን ለማፍረስ በተንቀሳቀሰው መሰረት ታግዶ መቆየቱ ይታወሳል። በዚህ መሰረት ተቋቁሞ የነበረው ጊዜ አስተዳደር ለምን ህገ መንግስታዊ ስርዓቱን ለማፍረስ የተንቀሳቀሱ የአስተዳደር አካላትን ስርዓቱን አልፎ በቱሬታ አስተዳደር ውስጥ ከም ንሪኦ ዘለና ሕቶ ጉዳይ ናይ ትግራይ ኣብ ከመይ ደረጃ በፂሑ ከም ዘሎ ንምግንዛቡ ዝኣክል እዩ እቲ ትግራይ ዝበሃል ክትግንፀል ትኽእል እያ ወይ እውን ኣብ ዓበይ ኩናት ክእቶ ከም ዝኽእል ሕቶ ናይ ትግራይ ናብ ሻዕብያ ገጾም ዝፀጋግዑ ዘለው ድማ ሓደ ነገር ክርዳኩም ኣብዚ ስምዕዎ እስከ ኤርትራን ትግራይን ተሓቢረን ሓደ እንተኮይነን ዋላ ብኮንፌደሬሽን ይኹን ዋላ እዚ ይኹን እንተተባሂሉ ኤርትራ ዝነኽአ ዋ ዝብል ኣብ ትግራይ ዝነኽአ ወይ ለዩ ዝብል ኣብ ኤርትራ እንተ ተፈጢሩ እውን ሓደ ኣለባ እዩ ተናእሰ ግን ረብሓ ትግራይ መሰረት ዝገበረ ዘተ ንምግባር ረኽቢ ንምግባር ሕጂ እውን ድልዋት ኢና ይናሓፍረሉን ኣይትጠራጠሩ ኣወል ስለ ዝበለ እንተይኮነስ ኣነ ይፅውዕ ኣለኹ ንኣወል እውን ንኻልኦት እውን ይፅውዕ ማለት ኤርትራ ምስ ትግራይ ተላዚባስ ኤርትራውያን ምስ ተጋሩ ተላዚቦም ሰላም ክፈጥሩ ትግራይ ክትከሓስ ተወረረ ክምለስ ሓደ ኮይንና ፀላእትና ክንምክት ክንዓቢ ክንለምዕ ኢሉ ዝሓስብ ኤርትራውን ተሃልዩ ኣብ ዝሃለወ ይሃሉ ኣብ ፖለቲካ ይሃሉ ካሊእ ይሃሉ ይፅውዕ ኣለኹ ኣነ ክንላዘብ ሃይለ እውን ከም ሃይለ ትካል ኣነ ዝመርሖ ትካል እውን ከም ትካል ክንላዘብ ክንሰርሕ ድልዋት ኢና ንኢትዮጵያ ከምኡ ኢልና ዘይኮናን ለሚና እዮም ኦኬ ኣብዚኣ ሕጂ ናተይ ርእቶ ኣነ ከም ናተይ ርእቶ ማለት እዩ ሃይለ ናቱ ርእቶ ክገልጽ ናቱ ድሌታት ክገልጽ ናቱ ባህጊ ክገልጽ ሂዘን ኢንዲቪዥዋል መሰል ዘለዎ እዩ ናቱ ርእቶ ይዝብ ዘሎ ሓደ ግዜ ግን እንታይ ይሪብ ወገን ኤርትራ ኩሉ ግዜ ክትንቃቕ ክንክእል ኣለና ኤርትራ መንያ ንዝብል እስከ ድሓን ነዚያ ሰሚዕና ናብቲ ኣናሊሲስ ክንሓልፍ
نستوعل انت زي دلينا ناتكا منجست غيترفن علو نحنا إنا ازعصو ناتكا منجستينا نقلكو نحنا ناتكا أنبسا نقلي وعق نقمت وعق نقلي واجلات نقمت نحنا اتم فقودو حلم ها هيلوم استزراقو حمراح تخاكو جنزب توكور هاقراو النت كسرحو مس مليونات دولاراتهم يم نبور كبر خير خبو أبقود قوات تشكي عمساني حمها من يو زراقي حقادي فلكا قدي دنبر دوب تقلاي خازن لها زعبا ارتراخ تزارب من زوريات واقيا خاتبل حمد وتقابيرا كبيرا دما ارتراو هاقراو النت مان كان دستن سريقا الكا سعيبكا بالحز مغنى يخون الكايز ملسي نت مان كان دستخانا يكوننا نابقمال نادقن سعينا وسيدنايو نادقا ناقمال كانينا مان كان دستنا ناسكيمنا حجي انتايو ازي زربازي نسلي كداقسي ليكم كون زمصو زلو اول سعيد اب مدرخو انتاي بالنيرو كردعنا إليكم زقبر زلو نفس زخونه نجر ازي اول سعيد حجي قال سبالو ازي نجر ازي كدمسس الله زبل نو this is history تاريخ زي اب كمي مدرخ انت عينت مرقص نيرنا اب كمي مدرخ انت عينت مرقص ايه الوكا شعبيا دما قال كم تسمعوا زلو مس هوحات جنبار نخفتر وي مستقراي جنبار كفتر وي حباراو شركنات كحسب كله حيل سلازي بلو وي وين دخمت سلازي سمعوا زلو وين كاب سلازي فرح يكون هذا مفرح كل جزء صبغيو مسألة أنا عايز كذا يمرأي بزي قد استعينت أشكالك على كنت كم تخل مسألة سألايو كم تزق بودما نايس سألاي بوتا هيبكا زد ليه كم دلار كتقبر كتكلال لك زد ما لبونا ترايز بلو يزبلانه هالاي أب مدرخو كتب له زق باكان كتقبر زق باكان كتفلت كتكلال لك أول نعبنت كم تبزو حسابات زي حجنا ريوا لأن كان شركة قبروها سلا سمعكيو أتي بسمعيد زخيدن بردي زخيدن في اللي ناتو. دون قصة زح حموغش ولا تجبر كاب الساعات زيادة دون قصة زحجة أنا تزارب أنا عمل كت. إذا بتقرأ كتصنت تريد لك حجون كتصنت يخا. جي زيد ربازي أبزخونه يكون بوليتيكا زاتف سب حزبي يتصرفنيو. حزبي كتصرف يا بالكانت مع نقو كيتوارد ما نما نسي البوليتيكا كتصحف كتزارب تخليها حزب تصرف تخينكا at some point you will have a problem سلامنتاي حزبنا باريو مرحتي بوليتيكا بارتي زكايريو ترجمه له بوليتيكا نياتك ايرو بوليتيكا يقايريو حزب غنا يقيرني تግራይ حزب اللوا كقصل يدما اننا عمتات تقصل حزبي ኤርትራ حزب اللوا حزب ኤርትራ كنت زلاكا استقامه يزبلت مالن حزب ኤርትራ كناس يوعل نيرو سراويت ኤርትራ كناس يوعل نيرو انكسوا قد مقرب غزي سراويت ኤርትራ سمعونا مساهم مسانا خوينا كتواغو مال صرف نيرك حج تمليسك يقرت حياتك اشك على الكصوت اللي تخليها حزبن تالن حزب بفلاي ابزخون يكون بوليتيكا كتنكا كخلالك ابز چانل انا تدغاغام زبلنتاي حزب ኢትዮጵያ ናብነ ተጂ አቢ ጸላይ ናምበር حزب ኢትዮጵያ ጸላይ ናይል ከትዛረብ ይብልካ كندمنتاي وشت خاي سمعك حزب ኢትዮጵያ ብዙ حزب نتي سرعات اب اديس ابا زلو 4 كيلو زلو كاب حزبو نكفلي خا تغبر زلك امبر حزبو ابونو كمزا حسل كتغبر يبلكا سلازي نيتيوبياويان مصراف نامحرو مصراف نورومو كم حزب مصراف نتغارو كم حزب مصراف كل غزي ابوليتيكا خطواسات خوينكا صقامي خاتفتر زلها مفتحي كون كانت تفتر زلها سلامتاي صلايخا حزب يكونن صلايخا اتنت حزب ماني بليز غبر زلو مراحي سلازي نابت مراحي تارجت تغيركا كتقير مدبكا زقللي سيتو يتجيم دما نفتن بوليتيكا هذا تكوري امين شعبي ارزو كل زبناتنا تو جاندا ويانه يزبل نير تا جاندا يقطفاني جاندا ويانه سلتا جاندا مالت وحدا سبات مالت مس غزي دما خطيروم تخلعهم بخالك تكو تخل نت حزبكن كم حزبي كتخبر خدكلالك لان كان زورال وانا بريزنت سياس حزب تقرا قد مخلطه 3 عام زبل حزب تقرا زواصو خفلط الله ابزي يدل حشوي خاوت يبلون مس حزب دما صقم يبلنا بمبال تزاريم نيرو نزي حجز مص زلا غاطا مصقم سلازي كونكا اقدم كاب زعبا حزبي حماق زي مزراب صباح نغو ملحس كان خطعصف بوليتيكا كقاير كله جول نخيتاتو كتنققونا لك معناته ابلع الحزب تزارب زربا بحق يحتتيو البوليتيكانيا دليت كتب له تخليخ ابي احمد كم دليت كتصرف تخليخ بوليتيكانيا سلازخونه نحزب كن كل غزي يحتتي جبني دما ስለዚህ እዚያውን አስተውልና ክሬልና ተማልሕ ማቅ ስለ ተዛረብ ዝነበረ ሎሚ ጽቡቕ ንኽዛረብ ዝኸብዶ ሰብ ከም ዘለውን ክንፈልጥ ክንከላለና ንመረዳእታ ዝኣክል ማለት እዩ ክውዳእየን ብድሕሪኡ እውን ካልእ ፖሊስ ክንቅፅል ኢቲ መደብና ማለት እዩ እዚ እዘን ደቂ ኣንስትዮ እዚአን
እቲ ዝወጠናዮ ንዕን ኣብ ባሕርን ኣብ መሬትን ማለት እዩ ስመይ ኣቕላስ ያገቡ ባህር ኣቓል 33 ዙርያ ስራሓሉ ተምሃርናዮ ሙያ ከዓ ዴክማ ስራሓሉ ስራሕ ከዓ ሊደርሽፕ መምራሕ መርከብ ማለት እዩ እውን ስመይ ራየት መሐመድ ዓሊ ኢብራሂም ወንድና ክላትና ሙያ ተምሂርና ኣነ GIS ተማሂረ graphical information system استمهرنا مويا استمدنا مالتنا تكاتين مماراني كل نجرن بلوصات بقعات باتات حساسبن بسرعن نقول نجر حنقو فايلن تقبلات لزغنا ناي كله نانا ابنتين موديل كانت حلوه فلا يا زي امراخ زلوا دق رسيخ نزارب ندحر خوينا بعالم درجه ازين وحداتين امراخ بصراحه ምክንያቱ ባሕሪ ከቢድ ይስርሑ ኣዝዩ ተኣፋፊዩ ባህርያዊ ከበድ ፀገማት ኣለዎ ነዚ በዲህን ዝኸዳ ውሕዳት ሓያላት ደቂ ኣንስትዮ ጥራይ ክትረክብ ሕጂ እውን ኣብኡ ደው ዝብል ኣይኮነን ስለምንታይ ንህልካኒ ብዝቐረበ ብዝነኣሰ መንገዲ ጀሚርና ኣላ ናብ ዝለዓለ ንኽኸዳ እውን ከም መደብ ተተሓሒዝለና ኣላ زي انت ما يرنا عندنا نفتنا جلاب بندين زبالة كابزن العالي زي حزني زلنا تمكره ونعبيه عبز العاد درجة يعني مركب دما كنحزم حسب على كنا مركب صراحة سبيشالة كابت تيوري براكتيكال تعمل بس راح خلوا إنها كلها زيادة خاف لطوط البرو مالتي بحري وتبعرات يعني بحالتي መቸም ኣነ ነዚታት ክንረኸለና ገለገለና ብደገዘለና እንታይ ክስማዓና ጀሚር ኣሎ ነቶም ኣብ ኤርትራ ዘለዎ ኣብ ኤርትራ ኸይካ ፈንጣሕጣሕ ክትብል ከም ዘይብልካ ምክንያቱ ኣብ ኤርትራ ዘገርም ደረጃ ብቅዓት ዘለዎ መንእሰያት ነጊሶ ተመልሚሎም ከም ዘለዎ ክትፈልጥ ክትክል ኣለካ ምናልባት ካብ ደገ ብነፋሪት ስለ ዝመፃኻ ዶላር ስለ ደሽረፍካ ፍሉይ ነገር ኮይኑ ክስማዓካ ይኽእል እዩ ነገራት ግን ክቕየር እዮም ኣነ እንታይ ዝብል መደምደምታ በፂሐ ኣለኹ መሲልኩም ኤርትራ ሃብታም ሃገር ክትከውን እያ ጥራይ ሰላም ትርከብ ምክንያቱ እቲ መሰረት ናይቲ እታ ቁጠባ ናብ ዝለዓለ ደረጃ ንኽትከይድ ዘድልያ መሰረት ባእታታት ኣንፂፋ ኣላ እዛ ሃገር እዚኣ መጀመርያ ምንጪ ናይ ቁጠባዊ ዕቤት እንታይ እየ ዝብላነ ሰላምን ርግኣትን ውሽጣዊ ብፍላይ ውሽጣዊ ሰላም እንተለካ ቀደም ናሽቀልና መዝሙር ነይራ ውሽጣዊ ሰላም ሃበኒ ኢልና ንፅሊ ነይርና ምክንያቱ ውሽጣዊ ሰላም ዘለዎ ናይ ደገ ዝርግርግ ኣይርብሾን እዩ ፀገም ኣይፈጥረሉን ኣይንብልና ናይ ደገ ከባቢና ብዙሕ ሽግራት ኣሎ ውሽጣዊ ሰላም እንተውሒስካ ግን ናይ ደገ ፀገማት ዝዋሕደ ፀገም ይፈጥረልካ ውሽጣዊ ሰላም ተዘይብልካ ናይ ደገ ሰላም ናይ ደገ ይኹን ተፃቦ ወይ ናይ ሰላም ወላ ሓንቲ ከምፃልካ ይክልኒ ኢትዮጵያ ራዩ ኤርትራ ኢትዮጵያ ራዩ ኢትዮጵያ ብደገ ብጎረባብታ ዝኾነ ይኹን ፀገም የብላ ናብ ኢትዮጵያ ገፁ ከስፋሕፍሕ ዝሓስብ ጎረቤት የለን እንታይ ዳ ኢትዮጵያ ፀገማ ውሽጣዊ ፀገም እዩ ዘለዋ ተዲኹንሎ ውሽጣዊ ፀገም ኣለዋ ኤርትራ ብግምጣሉ ውሽጣዊ ፀገማት ዝነኣሰ ምናልባት ፀገም የብላ ናይ ቁጠባ ወይ ነገለ ኣይንብልኒና ኣሎ እዩ ፀገማት ክእለ ዝኽእል ፀገማት ኣለዋ ናይ ደገ ዝመፅእ ድማ ስለምንታይ ቀፃሊ ኣብ ኤርትራ ዘይዕወቱ ውሽጣዊ ሓይሊ ስለ ዘለዎ ሓድነት ዝበሃል ሓደ ብኣሃዝ ወይ እውን ብገለ ቫርያብል ክትዕቆኖ ዘይትኽእል ሓድነት ስለ ዘለዎ ስለዚ ኤርትራ ናብ ዝበለፀ መድረክ ንኽትከይድ ዘድልያ ባእታ ኣንፂፋ ኣላ ዋላ ትሕቲ ቅርፂ ዝግበር ዘሎ ትዲጋታት ዶገለዶ እዚ ኣብ ነዊሕ ግዜ ዝረአቲ ውፅኢት ናቱ እቲ ባይታ ኣብቲ መሰረት ክግበር ዝኽእል ገዛ ክስራሕ ከሎ ኣብ ትሕቲ መሬት ዝሰርሕዎ ኣይትሪኦን ኢኻ ብፍላይ ኣብዚ ኤውሮጳታት ኣሜሪካ ንሪኦ ኢና ኣብ ትሕቲ መሬት ዝስራሕ ትሚሉ ፀኒሑ ሽዑ ንላዕሊ ፈው ኢሉ ክኸይድ ከሎ እቲ ናይ ላዕሊ እንታይ ወንዳ ከምዚ ኮይኑ ክትብል ትጅመር ዝዓበየ ስራሕ ኣብ ትሕቲ መሬት ስለዝኾነ እቲ መሰረት ስለዝኾነ ስለዚ ኣብ ኤርትራ ተገይሩ ዘሎ እቲ መሰረት እዩ እቲ ላዕሊ ድማ ክመፅእ እዩ ነዞም ሕጂ ንከምዚኦም ዓይነት መንእሰያት ዝምልምሉ ዘለዉ ድማ ካብ ልቢ ነመስግን ነፍሲ ወከፍና ድማ ነዚ ነገር እዚ ንኽነጉልሕ ክንፅዕር ኣለና ሓድነትና ንኽንዕቢ ክንጓየ ኣለና እናበልኩ ናይ ሎም ኣርስቲ ኣብዚ ክውድእ ክፍትነ ፕሊዝ ላይክ ግበሩ ሰፖርት ግበሩ ሓሳባትኩም ኣፍስሱ ርእቶኹም ሃብ እናበልኩ ነዚ ቻነል ድማ ደግፉ እናበልኩ ምዝያ ደርፊ ገትፈኩም مزرورة